سلام سلام خطواتن خوراتنا يشوز تخططلتنا هميت صنحو لو من همزل تلمذ بحدش تحدش زينات تمليسنا متنانينا بس كان حدش تنقول كلهم سبسكرايب قاري ترسع فيديو من انتي لا كل سوق باصح لايك قال جمهور اشل بشاشة شعبيا خمزي من السلون اغنور كم خطوط ونفلتي سلام تاي دا مليون غيزي زاربان لون تلكم اتارجت نير تراي كونن دق حوبوي ناب حزبي اثيوبياي ود بشاشة نزبي اثيوبيا مزارب اجندا يزبو زلو استات 3 عامات كينات አለው ይሉ አነ ድማ ኩናት የለን ይለ ኩናት ድማ አይተገብረን እቲ ኩናት አሎ ዝብል በዘይ ግብር ዘረባ ጥራይ ምስኮነ በዘረባ አፉ ማይዝመለ ገለ ኤሊት ኢትዮጵያ ማስዳ ይነዛ ዓሰብ ከምጻላ ኢሉ ሐተት ባህሪያው ነሩ ዓሰብ ዘረባ ጥራይ ኮይና ምስተረፈት ሕጂ ምጽዋዕ ክብል ጀሚሩሎ دهريو دهلاك كملي دهريو نابورت سودان سواكين النابلة سويس كانال بزيو بوبي بوبي الغاتفي قديم الكومن ميديانا ايثيوبيا دما مسوا خبلاين اذن اي مسوا ارستين 3 عامات كتصانا حنا يخالي وخبز بالحساب يزمنچو كمتي بعصب نزبي اثيوبيا زصممو حجي دما بمصوا خصمو يوطنم 3 عامات كتصنحو يخولو ديما يكولون جن كالا ارستيو عشل بشاشة بإرترا قرم مزاني يخوين زلو كمتي دكس مرازب لو زلو دما تزانيو بمدري عشل بشاشان أبو منغستو هايل ماريامن ما شما هنيتا يتقاي ومبديوشنا يسرا ومبديوش باقاقام باكايدت يالفو قباعاتشو عطفتو مطفات نو بلا يطفو ويس نطفان تجاكو لما لذي حزبنا لذي بارت ما قربوا هي ادغኛ ፎርስ ነው በፍጥነት መጥፋት አለበት እቲ ነዲሳዋ ዘጓሕ ዝብል ዘሎ ልባ አልባ መንሰይ ክዛረባይ ልባ አልባነት ኢለ ዝሐስባን እቲ መስዋዕቲ ካኡን ላዕሊ ዝገጥሞ ዘሎ ካኡን ላዕሊ ክገጥሞ ታሽግር ካፍታዚያ ዝፈርሐ ዘሎ መስዋዕትነት ንላዕሊ ክትገጥሞ كلنا نتعذب بانتا كم تقطب صباح نقول لب ألفانتيو زي محسابيو لكاي كونن كوجزي زلو دحر من مسوات الخالق قريفكا خيركا دحر فاسيقا مسمصه عشانقا مسمصه وي دياسبورا خوينكا وي ديساوانيا خوينكا نوزي كوعلي لكاي كونن كامغفاطون تنصا تفقر مسنيانون تنصا ساك كونزلوا تتعغسون تنصا على نبيا نايم صحف قدس نايم جرشا ملخت تايا قلت 3 مسمرين اما كوعل زي الدنيا نجر او كالي كوعل يتفرديا كمان ديا ساعه حصار ملخت خلي معك تاكلوا يخلي قبره قبنتها ناخ انا خذيت تقول نجر كالي كبطحو يتكبري انت اسخات موسوا تطيف كايو مقصلت تطيف كايو كالي تقراو من انت كدفر تقبر اي قبان حزون ناو لبكم الا سلوت منسي حزون ناو لبكم الا سلوت سن انا زحفرك نغركا جيغانو سوء تقراي زراخ السباف كما درختي كم دلاي كزارو خلو سوء لهم كسمعوا خلو امچرشا ورادات عليهم زم سبات يدمدم سب تصيف يفلطن كم سبات تصيفو سب غنيله صيفان هساون تقولوا نقوم كدحون واغا خفيلهم ولا لهم كدعهم كم دلاي ميزارو تزارو لاستنفاس بمسوات زوم حصانا زيوم رغبوما نزيوم قديمهم كفيلو زراخس سوات تግራይ زراخس سب كما يرخصها تግራይ كوكلي خاتقبلوا نزي توم تمالو ورق قلعو كو حلم زنورم ما انت انا كله حلمهم زهقوا ما انت تግራዊ تقنع الى كتخل ابو تግራይ قنعيلو كان هصاون تقولعو تግራይ وردو كقصل واغا زخفلو نزيم ترخص امافت مناتهم مدرخ يبلكالو حدث نور يزولو سبيلا انا مزيوم تግራይ مزيوم تايكلو يخيل هاتاس بستم ملامل كاوم زحشو مالت كاوزوم كدعت زيوم زحش رأسي زحش التحساسبا زحش سلنبونال كبر هزبهم زنورهم بزوم بدوم زخودو أبارز سألو تنقص أستريساتات كراخصو خلو مرأي
ልዕሉ ኩሉ ይሕምም እዚ ኣፍትናቶም መድረኽ የሰሚዕዮ ነውሪ ዝብሎ ሰብ የለን እዚኦምስ ንትግራይ ታ ክገብሩ ኢልካ ትሓስብ እንኮ ህይወትካ ዋጋ ከፊልካ ሎም ዓንቲ እናተዛረብኩ ንኣኻ እንድሕር ዘራኽስ ኣነ ሰብ ድየ ከም ሰብ ክሕሰብኒ እዩ ስዋኣትና ዘራኽሱ ሰባት ዋልታ ህዝቢ ትግራይ ዝኾነ TDF ሽፍታ እናበሉ ኣፎም ዝኸፍቱ ሰባት እዚኦም ህዝቢ ትግራይ ክኾኑ ይኽእሉ በዚኦም ዝመፅእ እርግፀኛ የሰራዊት ትግራይ ካብ ዝለዓለ ክሕገሶም ይኽእል መሪሕነት ትግራይ ክሕገሶም ይኽእል ማለት ንኩሉ ነገር ቀይሕ መስመር እዩ ተረዲኻን ንኩሉ ነገር ናይ ባዕሉ መስመር እዩ ብልፅግና ተዓንቲ ወዘርኩካ ተዓንቲ ስትራቴጂ እዚኣ ብልፅግና ዘጣይሸልና ቤት ምኽሪ የለን ብልፅግና ናይ ባዕሉ ቤት ምኽሪ ፈሪስዎ ኮኑ ቀዳማይ ሰሚዕ ሃለ ብስልክ ተደዊሉ ንዕታ ኣከባቢ ንእከብን ኢሎም ملأت تجوز كما له ንባዕሉ እውን ዝፈረሰ ቤት ምኽሪ እውን ዝፈረሰ ብልፅግና ናይ ባዕሉ ይግበር ተጋሩ ድሕሪ ሒዝና ባዕልና ኢና ንገብ ኢለ ዝሓስብ ካብ ኣዲስ ኣበባ ምስለኒ ክኾን ኢሉ ዝመፅእ ተሃልዩ ንህይወቱ ይበል ካብ ልክዕ ንላዕሊ በድልሙና ብጣዕሚ ይበድልሙና ህዝቢ ትግራይ ጨዋ ስለ ዝኾነ እምበር እዞም ሰባት እዚኦም እኮ ማለት ሓደ ግዜ እኮ ነውር እኮ እዩ ይሕፈር እኮ እዩ ዓደይ ዝደፈረ ኣብ ልዕሊ ህዝቢ ትግራይ ጆኖሳይድ ዝፈፀም ፈቲሕካ ልእካስ ስኻ ኣብ ሚድያ ወፂኻ ብዛዕባ ይተውግዕ ንእሽተይ ይሕፈርን ርእሶም ድሙቕ ቆርጢማ ድያ በሊዓቶ ማለት ምሕሳብታ ይፀገኒ እዩ ሰው ልክኦም ወዲኦም እዩ ሕዚ ብኦም ኣቢሉ ከጥፍአና እዩ ዝደሊ ዘሎ እዚኣ ኸ ኣይትኾንን እናነገረና እዩ ነዚኦም እትየ ብፖለቲካ እርስ በርሶም እናተሓመሱ እናተዋልዑ እናገበርኩ ኢኮኖሚካሊ ላዳኸምኩ ዝህዝቢ ዘጥፍአ ነቶም ተሓሽከርቲ እውን ከጥፍኦም እየ ወይ ተስፋይ ታደሰና ብልፅግና ሓሽከር ኮይኑ ንኣኻ ተጥፍእካ ድድሕሪ ኸ ኣነ ይዝጠፍእ ምንም ከይትጠራጠር ትግራዋይ እየ ደደብ ተዘይኮይነ ደንቆሮ ተዘይኮይነ ንሓወይ ከጥፍእ ስድራይ ምስ ዘጥፍእ ዝሓብር እንተኮይነ እስኻ ምስ ጠፋኻ ድድሕሪ ኸ ኣነ ይዝጠፍእ እዚ ዝርዳእ ርእሲ ተዘይሃልዩኒ ኣነ ትግራዋይ ክኾኑ ይኽእል ጥዑይ ክኸውን ይኽእል ከም ሰብ ሶዚኣ ሕዚ ብዛዕባ ናይ ታደሰ ወረደ ናይዛ ግዜያዊ ምሕዳር ምእኻል ትወድ ግዜ ኣኺላ እንድያ ብኣ ክጫወቱ እዮም ደልዮም ካርታ ብዝኾነ ሳይንስ መንግስትና ክምለስ ኣለዎ በተኣምር ሰብ እዚ ድሕሪ ሕዚ ክስማዓኒ ወኢላ ይሓስብና መንግስትኻ ትምልስ ስርዓትካ ትዝርግ ቤት ምኽርካ ትጣይሽ መሬትካ ትምልስ እስካብ ማእዝናበኻ እስኪ ንገረኒ ኣብ IDP ዘለዎ ኣሕዋትና ዝበልዑ ወሲኖም ክሞቱ ከለዉ ገዛ ኮፍ ኢልካ ትበክላ ሓቀይ መሬትካ ሒዝካ ሓደ ግዜ ኮፍ ኢልካ ትብኪ ብኻታ ትውድእ ምስ 31 ሰይጣን በይንኻ ገጢምካ ቀጥ ዝበልካ ህዝቢ ኢኻ ሕዚ ሓደ ሰይጣን እዩ ዘሎ እቶም 30 የለውን ምሳኻ ኣብ ጎንኻ እዮም ተሰሊፎም እዩ መዓንጠኻ ሸጠብጥ ጥራሕ ምስለኒ ክገዝአካ ይኽእል ማንም ንኸውድን ስልጣኑን ኢሉ ተሓሽከረ ብምሉእ ነህዝቢ ትግራይ ክመርሕ ኣይኮነን ብዛዕባ ህዝቢ ትግራይ ክዛረብ ሞራል እዩ በበይ ሓሊፉ እርግፀኛ እየ መራሕትና ካባይ ንላዕሊ ምሕሳብ ዝኽእሉ ዓበይቲ ሰባት እዩ ይኣክል ክበሃለሉ እዚ ከምዚ ዓይነት ኣሽካላል ይኣክል ኣብኡ ዘሎ ዝሕሽከር ብዝድላዩ ተሓሽከር ገፁ ናብ ትግራይ ግን በተኣምር ንኻልኣይ ግዜ ህዝቢ እዚ ጀኖሳይድ ንክፍፀሙ ዝኾነ ይኹን ዝተሓባበር ትግራይ እውን ክትቆርፅ ኣለዎ ደቁ መስዋዕቲ ከፊሉ ስለ ዘኽበረኒ ክትንፍስ ስለ ዝገበረኒ ክህሉ ስለ ዝገበረኒ ኣነ ብልዕሊኡ ክዕንድር መን ይፈቕድለይ ምሕሽካር ባርያ ምኳን ከም ድላይኻ ተንበርኸክ ክትበሃል ከለካ ክትንብርኸክ ተረዲኻኒ ለፍልፍ ክትበሃል ከለካ እናወፃኻ ክትትፍ ናተይ መሰል እዩ በቃ ምሕሽካር እንድሕር ደስ ኢሉኒ ካብ ወፂአ ግን እዚ ህዝቢ እዚ ሰላሙ ክርብሾ ምእንተ ንባዕለይ ስልጣንን ገንዘብን ኢለ እዚ ህዝቢ ናይ ጠላዕ ናይ ቁማር መጫወቲ ክገብሮ ግን ማንም ሰብ ክፈቅደለይ ይብሉ ማንም ትግራዋይ ክፈቅደለይ እውን ይብሉ ንምንታይ ተይልኻኒ ኣነ ናይ ብልፅግና ኣማኻሪ እየ
ትግራዋይ ይኹኑ ወዲኦም ተስፋይ ታደሰ ናይ ብልጽግና ኣማኻርን ተኾይኑ ድሕሪ ብዛዕባ ትግራይ እንታይ ይምልከቱ ብልጽግና እኮ ጀኖሳይደር እዩ ቀታሊ ህዝቢ ትግራይ እኮ ሶ መንእሰይ ብዝልክዕ ትርዳእ ተኽኢልካ ኣይትጠራጠር እታ ግዜ ኣኺላ እታ ግዜ ናትካ እያ እዛ ግዜ ናይ ትግራይ እያ ጥራሕ ከምታ ቀደም መዓንጥኻ ሸጠብል መዓንጡ ዝፈትሐ ህዝቢ ሃገር ክህልዎ እያ ዓዲ ክህልዎ እያ ሽምባርከስ ፍትዋትን ቁራትን ናይ ሾው ዝተኸታተልትና ኣብዚ ሁሉ ቁነታት ተተኮር ሓድሽ ዜናታት ዚኣቶም መስሉ ነይሮም ተሞች ኩልና ተስፋ ንገብር እስካብ ቀጻሊ ንጋነ ብለለኹም ሰናይ ጻንሕቲ ይጎረልኩም